ምሳና ስለ ዘለኻ ተመስገን። ኣሜን። ብስም የሱስ። ኣሜን። ኣሜን። Thank you, Jesus. ክብሪ ንጎይታ ይኹን። ኣሜን። እቲ ሒዝናዮ ዘለና ክፍሊ ናይ ትምህርትና፣ እቲ ናይ ግብሪ ሃዋርያት ኢና ሒዝና ዘለና፣ ካልኣይ ምዕራፍ ኢና በጺሕና ዘለና። ኣብ ካልኣይ ምዕራፍ ድማ ካብ ጥቕሲ 14 ንደሓር ዘሎ ኢና በጺሕና ዘለና። እቲ ናይ ጥቕሲ 14 ዘሎ፣ ካብ ጥቕሲ 13 ጀሚሩ መንፈስ ቅዱስ ምስ ወረደ ብድሕሪኡ ዝኾነ ነገር እንታይ ከም ዝኾነ ኢና ንርኢ ዘለና። ኣብ 13 ነቲ መንፈስ እግዚኣብሔር ምስ ወረደ፣ እቶም ሃዋርያት ድማ ብዝተፈላለየ ቋንቋታት ዕቤት ናይ እግዚኣብሔር እናነገሩ ንእግዚኣብሔር ከመስግኑ ምስ ጀመሩ፣ ገሊኦም ሰንቢዶም፣ "እዝስ እንታይ ኮን ይኸውን?" ኢሎም፣ ገሊኦም ግና ኣብ ጥቕሲ 13 ክነንብብ ከለና እናላገጹ፣ "እዚኣቶም ጉዕ ሜስ ጸጊቦም እዮም" ኢሎም ከም ዘቃለልዎም ርኢና። ሽዑ ጥቕሲ 14፣ ጴጥሮስ ምስቶም 11 ሃዋርያት ተንሲኡ፣ ድምጹ ዓው ኣቢሉ ከም ተዛረበ፣ ክዛረብ ከሎ፣ ካብዛ ጽሕፍቲ እዚኣ ጀሚርና ብድሕሪት እንሪኦ ሃዋርያ ጴጥሮስ ናይ መጀመርያ ስብከቱ ዝሰበኾ ኢና ንርኢ ማለት እዩ። ኣምላኽ ይመስገን። ሕጂ ኣብ ዝሓለፈ እንታይ ኢልና ነይርና? ብዛዕባ ስብከት ካብ ተዛረብናስ፣ ጠቓምነት ስብከት፣ ኣድላይነት ስብከት እንታይ ከም ዝኾነ፣ እግዚኣብሔር ንቤተ ክርስቲያን ዝሃባ መሳርሒ ስብከት ከም ዝኾነ ርኢና። ኣብ ብሉይ ኪዳን ነቢያት፣ ኩሎም ቅዱሳን ነቲ ቃል ኣምላኽ፣ ነቲ ኣምላኽ ዝነገሮም ሓቂ ብምዝራብ እዮም ኣሕሊፎሞ፣ ብምስባኽ እዮም ኣሕሊፎሞ፣ ብምንጋር፣ ብምምሃር እዮም ኣሕሊፎሞ። ኣብ ሓድሽ ኪዳን ምስ መጻና፣ ዮሃንስ መጥመቕ መንግስቲ ኣምላኽ ቀሪባ ኣላ እሞ ተነስሑ እናበለ ይሰብኽ ከም ዝነበረ፣ ብዙሓት ድማ ኣብ ስብከቱ እናተረትዑ፣ ኣብ ጎይታ ይመጹ ከም ዝነበሩ፣ ጎይታናን መድሓኒናን የሱስ ክርስቶስ ከኣ እንታይ ይገብር ከም ዝነበረ፣ ኣብ ኩሉ ከተማታትን ዓድታትን እናዞረ ወንጌል መንግስቲ ኣምላኽ ከኣ ይሰብኽ ከም ዝነበረ፣ ሕሙማት የሕዊ ከም ዝነበረ እቲ ቃል ኣምላኽ ይነግረና። ንሃዋርያት እውን ተዋህበ ሓላፍነት እንታይ እዩ እንተኢልና፣ ኪዱ ንብዘሎ ፍጥረት ወንጌል ስበኹ ኢሉ ክሰብኩ ከም ዘለዎም፣ እቲ ስብከት ናይ ቤተ ክርስቲያን ዓብዪ መሳርሒ፣ ናህና መሳርያ ከድና ናይ ጸላኢ ሓይሊ እነፍርሰሉ፣ ንሰባት ካብ ተኣሰሩሉ ማእሰርቲ ክወጹ፣ እንጥቀመሉ መሳርሒ ካልእ ኣይኮነን። ቃል እግዚኣብሔር ምምሃር፣ ቃል እግዚኣብሔር ምስባኽ፣ ቃል እግዚኣብሔር ምንጋር እዩ እቲ ንዓና ንቤተ ክርስቲያን ዝተዋህበ መሳርሒ ማለት እዩ። ሕጂ ከነስተውዕለሉ ዝደሊ እቲ ናይ በብዘመኑ ዝመጽእ ምዕባለታት፣ እቲ ምስባኽ ብቐሊሉ ጌርካ ዝንገር ዝነበረ፣ ከምቲ ዝሓለፈ ግዜ ዝበልክዎ፣ ብዙሕ ዓይነት ጥበባት፣ ሕብርታት ዘለዎ፣ ነቲ መልእኽቲ ወንጌል ከነቕርቦ ኢልካ፣ እንጥቀመሉ ዝተፈላለየ ጥበባት፣ ዝተፈላለየ መንገድታት፣ ሜቶድስ ኣለዉ። እቶም ሜቶድስ ግና ነቲ ናይ ወንጌል መልእኽቲ ከየህስስዎ፣ ነቲ ናይ ወንጌል መልእኽቲ ሓቂ ከይውሕጥዎ ጥራይ፣ እቲ ዓፍራ ዓፍራ ጥራይ ከይከውን፣ እቲ ቀንዲ ነገር፣ እቲ ቀንዲ መልእኽቲ ከይተረኽበ ከይተርፍ፣ ላዕለ ላዕላዩ ጥራይ ኮይኑ፣ ድሕር ላዕለ ላዕላዩ ጥራይ ኮይኑ ለውጢ ኣብ ህይወት ኣይመጽእን እዩ። ንግረም ንኸውን፣ ሰባት እንታይ ኮይኖም እዮም ዘይልወጡ? እንታይ ኮይኖም እዮም ንክርስቶስ ዝመስል ህይወት ዘይብሎም ንብል ንኸውን። ምናልባት ዓፍራ ጥራይ ይረኽቡ ከይህልዉ፣ እቲ ቀንዲ መልእኽቲ ናይ ወንጌል ኣይበጽሖምን ከይህሉ ክንጥንቀቕ ይግባኣና እዩ። ሓደ ዓቢ ሰባኺ ኣብዚ ዓዲ ኣብ ሓደ ቤተ ክርስቲያን፣ ኣብ ሓደ ማሕበር ተዓዲሙ ምስ ከደ፣ እቲ ፓስተር ናይታ ቤተ ክርስቲያን እንታይ ኢልዎ? "እዚ ህዝቢ ገና እዩ ዘሎ፣ ቆልዑ እዮም፣ በቲ መንፈሳዊ ነገር ቆልዑ እዮም እሞ፣ ጸባ ደኣ ኣምጻልና እምበር ዕጹም ምግብስ ኣይተሃበና፣ ኣይተምጻልና" ኢልዎ። እቲ ፓስተር ከኣ ሰሚዕዎ፣ ሕራይ ኢልዎ፣ ትምህርቲ ክምህር፣ እቲ ጸባ ዝኾነ ትምህርቲ፣ እቲ ቀሊል ትምህርቲ፣ እቲ ትምህርቲ ቆልዑ ተባሂሉ ዝጽዋዕ ክምህር እንተበለ፣ እቶም ዝምህሮምሲ ነቲ ትምህርቲ ቆልዑ እውን ብቑዓት ኮይኖም ኣይረኸቦምን። እንታይ ኢልዎ ነቲ ፓስተር? ኣንታ ፓስተር፣ ንስኻሲ ነዘን ነፍሳትሲ ጸባ እየ ዝምግበን እምበር ዘለኹ፣ ዕጹም ኣይምግበንን እየ ዘለኹ። ንዕጹም ኣይበቕዓን ኢልካ፣ ጸባ እውን እኮ የዕቢ እዩ ኢልዎ። ብጸባ እውን ትዓቢ ኢኻ። ጸባ እውን የዕቢ እዩ። ንስኻ ግን ዋላ እቲ ጸባ እውን ኣይመገብካየንን። እቲ ጸባ እውን ኣይሃብካየንን። ኣብ ዕጹም ክሓልፋ ዘይከኣላስ እቲ ጸባ እውን ስለ ዘይተመገባ እየን ኢልዎ። ስለዚ እንተ ደኣ እቲ ጥዑይ ዝኾነ ትምህርቲ ሓቂ ኣብ ቃል ኣምላኽ ዘሎ እንተ ዘይተነጊሩ ሰባት ኣይልወጡን እዮም። ዓፍራ ጥራይ፣ እቲ ላዕለ ላዕላዩ ጥራይ፣ እቲ ሳብስታንስ ናይ ቃል እግዚኣብሔር ከይሃብናዮም፣ ከይነገርናዮም ክንተርፍ ከለና፣ ጥዑም ተሰሚዕዎም ጥራይ፣ ነቲ እዝኖም ቲክል ዝገብሮም ማለት እዩ። ንእዝኖም ጥዑም ጥዑም ዝስምዖም ጌርና ጥራይ፣ እቲ ትምህርቲ ሓቂ፣ ተነስሑ፣ ሓጢኣተኛታት ኢኹም፣ ተመለሱ፣ ኣብ እግዚኣብሔር ንዑ፣ ንየሱስ ክርስቶስ ተቐበልዎ፣ እንተ ዘይተቐበልኩሞ ገሃነመ እሳት ክትኣትዉ ኢኹም፣ ገሃነመ እሳት ኣሎ፣ መንግስቲ ኣምላኽ ኣሎ፣ ምረጹ ኢልካ ብትኽክል እቲ ቃል ኣምላኽ እንተ ዘይተመቒሉ፣ ሰባት ሓጢኣተኛታት ምዃኖም እንተ ዘይተነጊርዎምሲ ክድሕኑ፣ ጠጽቡቑ ጥራይ፣ ጠጥዕሙ ጥራይ ክሓልፈልካ እዩ፣ ሽግርካ ክፍትሓልካ እዩ፣ ኣብ ዘመን ሰብ ዘይበጽሖ ክትበጽሕ ኢኻ፣ ልዕሊ ሰብ ክትሓድር ኢኻ እናበልና ጥራይ፣ ንሱ ጥራይ እንተነጊርናዮም፣ እቲ ቃል ኣምላኽ እንተዘይነጊርናዮም፣ ጥዑም እናተሰምዖም ግን ገሃነመ እሳት ዝኸዱ ሰባት ክኾኑ ይኽእሉ እዮም ማለት እዩ። ስለዚ እቲ ትምህርቲ ሓቂ ክስበኽ ከሎ፣ ትምህርቲ ሓቂ እዩ ክስበኽ ዘለዎ ኢልና፣ ኣብቲ ስብከትና እንታይ እንታይ ክሕዝ ኣለዎ ኢልና ሓሙሽተ ነገራት ኣብ ዝሓለፈ ነጊረኩም ነይረ። ሓሙሽተ ነገራት ክንገር ኣለዎ። ሓደ፣ የሱስ ክርስቶስ ናይ ትንቢት ፍጻሜ ከም ዝኾነ፣ የሱስ ክርስቶስ ንሱ ሰብን ኣምላኽን ከም ዝኾነ፣ የሱስ ክርስቶስ ካብ ድንግል ማርያም ተወሊዱ ምእንቲ ሓጢኣትና ኣብ መስቀል ከም ተሰቕለ፣ ከም ዝሞተ፣ ከም ተቐብረ፣ ምእንቲ ጽድቅና ከም ዝተንስአ፣ ሰብ ሓጢኣተኛ ከም ዝኾነ፣ ብምእማን የሱስ ክርስቶስን ብምእማን እቲ ስራሕ ናይ ጎይታን ከም ዝድሕን፣ የሱስ ክርስቶስ ተመሊሱ ካልኣይ መጺኡ ከም ዝፈርድ፣ እቲ ሓቂ ኣብ ቃል ኣምላኽ ተጻሒፉ ከም ዘሎ ሓሙሽቲኡ ነጊርና ኔርና። ኣብቲ ዝሓለፈ እንድሕር ደኣ ዘኪርኩም ክልተ ናይ ግሪክ ቃል ተጠቒመ ነይረ። ሓደ ካሩግማ ዝብል ምእዋጅ ኣዋጅን ትሕዝቶ ኣዋጅን ዝብል፣ ምእዋጅ ኣዋጅ ሓደ እዩ፣ ትሕዝቶ ናይቲ ኣዋጅ ከኣ ካልኣይ እዩ ማለት እዩ። ስለዚ ካብቲ ኣዋጅሲ ኣየናይ ይበልጽ? ትሕዝቶ ናይቲ ኣዋጅ እዩ እምበር ናይ ኣዋጅ ነገር ኣይኮነን። እንታይ ትእውጅ ኣለኻ ኣገዳሲ ምዃኑ ነጊረ ነይረ ዝሓለፈ። ካልእ ድማ፣ ካልእ ናይ ግሪክ ቃል ከኣ ዲዳክ ዝበሃል ከም ዘሎ እሞ፣ ጥራይ እቲ ኣዋጅ ምእዋጅ ጥራይ ዘይኮነ፣ እቲ ዲዳክ ዝብል ትምህርቲ ሓቂ ወይ ከኣ ትምህርቲ እምነት፣ በቲ ናይ እንግሊዝኛ ዶክትሪን ዝብልዎ፣ እቲ ዶክትሪን ዝብልዎ ካብዚ ናይ ግሪክ ዲዳክ ዝብል ዝተወስደ ቃል እዩ ማለት እዩ። ስለዚ እቲ ዶክትሪን ከኣ ክንገር ክመሃር ከም ዘለዎ፣ እቲ ምእመን እንታይ እዩ ኣሚኑ ዘሎ ክፈልጥ ከም ዘለዎ፣ እቲ ስብከት፣ እቲ ትምህርቲ፣ እቲ ሓቂ ናይ ወንጌል፣ እቲ ሓቂ እምነት፣ እቲ ዶክትሪን እውን ክንምህር ከም ዘለና ዝሓለፈ ግዜ ጠቒስናዮ ኔርና። ካብቲ ዶክትሪን ገለ ገለ ክንብል ኢና። ብዙሕ እቲ ዶክትሪን ዝብል ቃል ክንዛረቦ ኣይንፈቱን ኢና። ዶክትሪን ክበሃል ከሎ ኣብ ማእከል ናትና ክርስትያን ሕብረተሰብ ኣሉታዊ ትርጉም እዩ ዘለዎ። ግናኸ ዶክትሪን ኣድላይ፣ ምኽንያቱ ኣነ ዶክትሪን ኣኳ ኣይቀርብን እየ ኢና ንብል። ዶክትሪን ደሓን እንዶ ግደፎ፣ ዶክትሪን ገዲፍካ ጥራይ ኣብቲ ተኣሽሙ ምጻእ፣ ዶክትሪን ግን ክንገድፎ ይንኽእል ኢና። ዶክትሪን ማለት ትምህርቲ ሓቂ ማለት እዩ። ንኣምን እንብሎ ነገር ክህልወና ከም ዘለዎ፣ እዚ ኣባና ግሉጽ እዩ ማለት እዩ። ኣምላኽ ይመስገን። ትምህርቲ ሓቂ ቤተ ክርስቲያን ሰረት እምነት ኩሉ ግዜ ከየቋረጸት ክትምህር ነቶም ምእመናና ከም ዘለዋ ካብ ኩላህና ዝተሰወረ ሓቂ ኣይኮነን። እቶም ቀንዲ ክትምህሮምን ክትሰብኮምን ዘለዋ ትምህርቲ ሓቂ፣ እቶም ዶክትሪን ድማ ሓደ ብዛዕባ እግዚኣብሔር ኣምላኽ እዩ። እግዚኣብሔር ኣምላኽ መን እዩ? መን እዩ እግዚኣብሔር? ብዙሕ ግዜ ንፈልጦ እዩ ዝመስለና ኣብቲ እምሮና። ቨርባላይዝ ጌርና እንታይ እዩ ኢልና ክንሕተት ከለና ግን ድንግርግር ኢና ንብል። ከምዘይ ንፈልጦ ኢና ንኸውን። ኣብ ሓደ ግዜ ኣብ ናይ ኢሚግሬሽን ብክርስቲያን ኣሳይለም ዝሓትት ሰብ ክትርጉመሉ ኢለ ኸይደሲ፣ ድሓር እቲ ኣብ ቅድሚ ናብቲ ናይ ኢሚግሬሽን ኦፊሰር ቀሪቡ ኢንተርቪው ቅድሚ ምግባሩ ሲ ተለማምዶ ነይራ እታ ሎየር። ከተለማምዶ ከላ ናይ ክርስቲያን ስለ ዝኾነ ካብ መፅሓፍ ቅዱስ እዮም ዝሓቱኻ። ክርስቲያን ምዃንካ ክረጋገፅ ኣለዎ። እታ ሰበይቲ ቀዳመይቲ ሕቶ ዝሓተተት እንታይ እያ? ኣምላኽ መን እዩ? ኣምላኽ መን እዩ? ንዓቲ ክርስቲያን ኢሉ ዘመልክት ዘለኻ ኣምላኽ መን እዩ ትብለክላ ኢለ። ኣምላኽ መን እዩ ይብለክሎ ምስ በልክዋ፣ ኣምላኽ ደኣ ኣምላኽ፣ ኣምላኽ ደኣ ኣምላኽ፣ ኣምላኽ ደኣ እሞ እንታይ እሞ ክንብላ? ኣምላኽ፣ ኣምላኽ ስ ኣምላኽ እዩ። ኣምላኽ እምበር ኣምላኽ ኢላ። መን እዩ እሞ? እንታይ እዩ ገለስ ቁሩብ ትብሎ ነገር ሲ ክህልወካ ኣለዎ ማለት እዩ። ስለዚ ትምህርቲ ሓቂ ብመን ከም ዝኣመንና፣ መን እዩ ኣምላኽ ስ ክንፈልጥ ይግባኣና። እግዚኣብሔር ንዓኻ መን እዩ? እቲ ተምልኾ ዘለኻ ኣምላኽ መን እዩ? ብዛዕባ እግዚኣብሔር፣ ሰረተ እግዚኣብሔር መን ምዃኑ እግዚኣብሔር ክንፈልጥ ይግባኣና እዩ። ብዛዕባ እግዚኣብሔር እንታይ ከም ንኣምን እቲ ጽሑፍ ክንሪኦ ከለና፣ መጽሓፍ ቅዱስ ብዛዕባ እግዚኣብሔር ብዙሕ እዩ ዝዛረብ። ንኹሉ ኣኪብና ብዕጽር ዝበለ ክንሪኦ ከለና፣ እግዚኣብሔር ሰማይን ምድርን ኣብኡ ዘሎ ኩሉን ዝፈጠረ፣ ንኹሉ እውን ብቓሉ ጸይሩ ዘሎ፣ ኩሉ ዝከኣሎ፣ ኩሉ ዝፈልጥ፣ ኣብ ኩሉ ዝርከብ፣ ዘለዓለማዊ፣ ዘይልወጥ፣ ዘይውሰን፣ ዘይረአ፣ መንፈስ እምበር ግኡዝ ዘይኮነ፣ ሰለስተ እንትናታት ከሎስ ሓደ ኮይኑ ዝነብር ስሉስ ኣምላኽ፣ ብኣካል ሰለስተ፣ ኣቦን ወድን መንፈስ ቅዱስን፣ ብመለኮት፣ ብስልጣን፣ ብባህሪ ኸዓ ሓደ ኣምላኽ ከም ዝኾነ ቃል ኣምላኽ ይምህረና። ሰብ ብኹለንትናኡ ድሩትን ውሱንን ስለ ዝኾነ፣ እንታይነት ባህርያት እግዚኣብሔር በብሓደ እናረቑሐ ክዝርዝር ደኣ ይኽእል እምበር፣ ነቲ ደረት ኣልቦ ዝኾነ ብኹልንትንኡ ማእለያ ዘይብሉ እግዚኣብሔር ኣድቂቑን ኣጽፊፉን ክቖጽሮን ከቑሮን ከም ዘይክእል ኢና ንፈልጥ ማለት። ስለዚ እግዚኣብሔር ክበሃል ከሎ ኣብ ኩሉ ዝርከብ፣ ኩሉ ከኣሊ ዝኾነ፣ ደረት ዘይብሉ፣ ብሰብ ዘይምርመር። ብዛዕባ እግዚኣብሔር ክንዛረብ እንተኾይንና፣ ገለ ገለ ባህርያቱ ብምጽብጻብ እምበር፣ ምልኣት ብምልኣት እግዚኣብሔር ሲ ብናህና ኣእምሮ እዚ እዩ ኢልና ክንገልጾ ከም ዘይንኽእል ንፈልጥ ኢና። እግዚኣብሔር መሓሪ እዩ ክንብል ንኽእል ኢና፣ ሓደ ካብ ባህርያቱ። እግዚኣብሔር ፍቕሪ እዩ ክንብል ንኽእል ኢና። እግዚኣብሔር ብርሃን እዩ ክንብል ንኽእል ኢና። እግዚኣብሔር ኩሉ ከኣሊ እዩ ክንብል ንኽእል ኢና። ኩሉ ናይ እግዚኣብሔር ባህርያቱን መንነቱን ግና ሓደ ብሓደ ቆጺርና ክንውድኦ ከም ዘይንኽእል እግዚኣብሔር ዓቢ ምዃኑ ይርድኣና እዩ ማለት እዩ። ኣምላኽ ይመስገን። ስለዚ ሓደ ዶክትሪን ናይ ክርስትያን እግዚኣብሔር መን ምዃኑ ምፍላጥ እዩ። ካልእ ዶክትሪን እግዚኣብሔር ኣቦ መን እዩ? ንምንታይ ኣቦ ተባሂሉ? እግዚኣብሔር ኣቦ ክንብል ከለና ኸዓ ኣቦ ናይቲ ውሉድ፣ ንሱ ኸዓ ወልደ እግዚኣብሔር፣ ወዲ ኣምላኽ ናይ የሱስ ክርስቶስ ኣቦ ብምዃኑ እግዚኣብሔር ኣቦ ተባሂሉ ይጽዋዕ። የሱስ ክርስቶስ ከዓ ወዲ ናይቲ ኣቦ እዩ። ወዲ ኣምላኽ እተወልደ እምበር ዘይተፈጥረ፣ ውሉድ ምዃኑ ድማ ካብ ዘለኣለም ንዘለኣለም እምበር ካብ ዕለታት ሓደ መዓልቲ ኣይኮነን ውሉድ ኮይኑ። የሱስ ክርስቶስ ኣምላኽ ኣይወልድን ኣይውለድን እዩ። የሱስ ወልደ እግዚኣብሔር ወዲ ኣምላኽ ዝኾነ ብኺዳን እምበር ብምውላድ ውሉድ ከም ዘይኮነ ክፍለጥ ዝግብኦ ሓቂ እዩ። የሱስ ክርስቶስ ወዲ እግዚኣብሔር እዩ ክንብል ከለና ብኸመይ? መዓስ እዩ ውሉድ ኮይኑ? መዓስ እዩ የሱስ ክርስቶስ ውሉድ ኮይኑ ኢሉ እንተሓተተና ሰብ መዓስ እዩ? ብኸመይ ኢሉ እዩ ውሉድ ኮይኑ? ኣበየናይ ግዜ እዩ ተወሊዱ እግዚኣብሔር ዝወለዶ? መዓስ እዩ ንዝብል ሕቶ ክንምልሶ ክንክእል ኣለና። ስለዚ እግዚኣብሔር ወዲ የሱስ ክርስቶስ ውሉድ ናይ ኣምላኽ፣ ውሉድ ናይ ኣቦ እዩ። ብኸመይ እንተኢልና ኩልኻትኩም ክትብሉ ኢኹም። ብኺዳን በሉ እስኪ። ብኺዳን። ውሉድ እግዚኣብሔር ዝኾነ ወዲ ኣምላኽ የሱስ ክርስቶስ ብምንታይ እዩ? ብኺዳን። ብኺዳን እምበር ኣይተወልደን። ኣምላኽ ኣይወልድን እዩ። ስለዚ የሱስ ክርስቶስ ካብ መጀመርያ ጀሚሩ ኣምላኽ እዩ። ማዕረ ኣምላኽ እዩ። ንሱ ኣምላኽ እዩ። ንሱ ኣብ እግዚኣብሔር ኣቦ ነይሩ። ኣቦ ድማ ኣብ እግዚኣብሔር ወልዲ ኣሎ። ብዛዕባ እቲ ናይ ስላሴ ኣርቂቕ ኣቢልና ኣንዊሕና ክንዛረብ እኳ እንተዘይከኣልና፣ ገለ ግና ንፈልጦን ዝርድኣናን ነገር ክህሉ ይግባእ እዩ ማለት። ስለዚ ብኺዳን እዩ። እቲ ኺዳን መዓስ ከም ተገብረ ኣይንፈልጥን ኢና። ግን እንታይ ኢና ንብል? ካብ ዘለኣለም። ኩላና እስኪ ካብ ዘለኣለም ንበል። ካብ ርሑቕ ዘለኣለም፣ ካብ መወዳእታ ዘይብሉ ዘለኣለም፣ ካብ መጀመርያ ዘይብሉ ዘለኣለም፣ ካብኡ ትሒዙ ወዲ ኣምላኽ የሱስ ክርስቶስ ብኺዳን ውሉድ ኣምላኽ ኮይኑ ይነብር ከም ዝነበረ፣ እሞ ሓደ መዓልቲ ድማ ብስጋ ኣብ ምድሪ ከም እተገልጸ እቲ ቃል ኣምላኽ ይነግረና። የሱስ ወዲ ኣምላኽ ዝኾነ ብኺዳን እምበር ብምውላድ ውሉድ ከም ዘይኮነ ክፍለጥ ዘለዎ ሓቂ እዩ። የሱስ ከምቲ ገሊኣቶም ዝብልዎ ካብ ማርያም ክውለድ ከሎ እዩ ወዲ እቲ ልዑል ዝኾነ ኢሎም ዝዛረቡ ከም ዘለዉ ኣይንረስዕ። ስለዚ ወዲ ኣምላኽ ተባሂሉ እተጸውዐ መዓስ ይብሉ ገሊኦም? ካብ ማርያም ክውለድ ከሎ እዩ ወልደ እግዚኣብሔር ዝተባህለ ብሉ። ኣብ ማቴዎስ ከነንብብ ከለና ገብርኤል መልኣኽ ንማርያም ከበስራ ምስ መጸ እንታይ ኢልዋ? እቲ ካባኺ ዝውለድ ከኣ ወዲ እቲ ልዑል ክበሃል እዩ ስለ ዝብል፣ ወዲ እቲ ልዑል ዝተባህለ ድሕሪ ካብ ማርያም ምውላዱ እዩ ይብሉ። ግና እቲ በሃህላ ኣብኡ ንምንታይ ገብርኤል ከም ዝበለ ከነጽንዖ ኣለና። ብጠቕላላ መጽሓፍ ቅዱስ ከነንብቦ ከለና ግና ኣምላኽ በቲ ሓደ ወዱ ዝኣመነ ዘበለ ክድሕን ኢሉ ነቲ ሓደ ወዱ ናብ ዓለም ከም ዝለኣኾ፣ ኣብ ምድሪ ከይመጸ ከሎስ ኣብ ላዕሊ እንታይ ነይሩ? ወልደ እግዚኣብሔር፣ ወዲ ኣምላኽ ከም ምዃኑ እቲ ቃል ኣምላኽ ስለ ዝምስክረልና ካብ ዘለኣለም እዩ ውሉድ እግዚኣብሔር ነይሩ። ንዘለኣለም ከኣ ወልደ እግዚኣብሔር ኮይኑ ዝነብር ከም ዝኾነ የሱስ ክርስቶስ እዚ ክንኣምኖ ዘሎና ነገር እዩ ማለት እዩ። ስለዚ እግዚኣብሔር ኣቦ ንሱ ኣቦ ጎይታናን መድሓኒናን የሱስ ክርስቶስ እዩ ማለት እዩ። ስለዚ እግዚኣብሔር ኣቦ ክንብል ከለና እንታይ ማለትና እዩ? ኣቦ መን? ኣቦ ጎይታናን መድሓኒናን የሱስ ክርስቶስ። ስለዚ ኣብ ኩሉ ቦታ ኣብ ሓድሽ ኪዳን ከነንብብ ከለና እግዚኣብሔር እቲ ሓቀኛ ኣምላኽ በየናይ እዩ ዝፍለጥ እንተኢልና ብወዱ ብየሱስ ክርስቶስ እዩ ዝፍለጥ። ኣምላኽ ኣቦ ጎይታናን መድሓኒናን የሱስ ክርስቶስ እንተዘይኮይኑ፣ ካልእ ኣምላኽ ዝበሃል ኣቦ ጎይታናን መድሓኒናን የሱስ ክርስቶስ እንተዘይኮይኑ፣ እቲ ሓቀኛ ናይ እስራኤል ያሃዌ ኣምላኽ እዩ ኢልና ኣይንቕበሎን ኢና። ኣነ እኮ ብኣምላኽ እኣምን እየ። ኣየናይ ኣምላኽ? ኣቦ ጎይታናን መድሓኒናን የሱስ ክርስቶስ ድዩ? ኣይኮነን። ከምኡ ኣነስ ኣይኮነን፣ ኣምላኽ እየ ዝኣምን። እሞ እንድዒ፣ ኣነ ዝኣምኖ ኣምላኽ ግን ኣቦ ጎይታናን መድሓኒናን የሱስ ክርስቶስ ዝኾነ ኣምላኽ ያሃዌ ናይ እስራኤል ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ። ኣብ ብሉይ ኪዳን እግዚኣብሔር ኣቦ ክፍለጥ ከሎ ብመን ተፈሊጡ? ብኣምላኽ ኣብርሃም። ካብ ናይ ጣዖታት ኣምላኽ ብምንታይ እዩ ዝፍለጥ? ካልኦት ጣዖታት እኮ ኣምላኽ ኣለና ብሉ እዮም። እቲ ሓቀኛ ኣምላኽ ግን ኣምላኽ መን እዩ? ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂሉ ይፍለጥ። ኣነ ዘምልኾ ኣምላኽ ኣብ ብሉይ ኪዳን ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣብ ሓድሽ ኪዳን ኣምላኽ ኣቦ ጎይታናን መድሓኒናን የሱስ ክርስቶስ ንሱ እዩ ኣምላኸይ ኢልና ንዛረብ። ብኻልእ ኣቦነት ናይ ኣምላኽ ብፍጥረት ኣቦ ተባሂሉ፣ ኣቦ ኩሉ ፍጥረት ተባሂሉ ይጽዋዕ እዩ። ፈጣሪ ናይ ኩሉ ማለት እዩ። ኩሉ ካብኡ ዝወፀ፣ ኩሉ ካብኡ ተፈጥረ፣ ብኡ ዝኾነ፣ ብዘይ ብኡ ዝኾነ ዘየልቦ፣ እግዚኣብሔር ንኩሉ ከም ዝገበረ ኣቦ ፍጥረት ከም ዝኾነ፣ ካልእ ከ ኣቦ መን እዩ እንተኢልና፣ ኣቦቶም ብወዱ ዝኣምኑ ብውልድነት፣ ንዓና ከኣ ነቶም ዝኣመኑ ንየሱስ ክርስቶስ ከም ናይ ብሕቲ መድሓኒኦም ብእኡ ዝኣምኑ፣ ብስሙ ዝኣመኑ፣ ዝተቐበልዎ ግና ናይ እግዚኣብሔር ኣቦ ውሉድ ክኾኑ መሰል ስለ ዝተዋሃቦም፣ እግዚኣብሔር ከዓ ነቶም ብክርስቶስ ዘለዉ ኣቦኦም እዩ ማለት እዩ። ኣምላኽ ይመስገን። ኣቦይ ኢልና ክንጽውዖ ንኽእል ኢና። እቲ ሽሙ መፍለጢ ኢለኩም ኣለኹ። እግዚኣብሔር ኣቦ መን? ኣቦ ጎይታናን መድሓኒናን የሱስ ክርስቶስ። ኣሜን። ኣሜን። እቲ የሱስ ክርስቶስ ድማ ክንፈልጦ፣ ወዲ ኣምላኽ የሱስ ክርስቶስ ከዓ ናይ እግዚኣብሔር ኣቦ ዘለኣለማዊ ወዱ ከም ዝኾነ ብመንፈስ ቅዱስ ተጠኒሱ ካብ ድንግል ማርያም እተወልደ ፍጹም ሰብን ፍጹም ኣምላኽን ዝኾነ ሓጢኣት ዘይተረኽቦ ንወዲ ሰብ ከድሕን ኢሉ ድማ ኣብ መስቀል ከም ዝሞተ፣ ከም እተቐብረ፣ ኣብ ሳልሰይቲ መዓልቲ ድማ ሞት ኣጽኒዑ ክሕዞ ስለ ዘይከኣለ ንሞት ስዒሩ ዝተንስአ ጎይታ ከም ዝኾነ ኢና ንኣምን ማለት እዩ። እዚ ክንፈልጦ ኣለና። ድሕሪ ትንሳኤ ብኽብሪ ዓሪጉ ኣብ የማን ኣቦ ከም እተቐመጠ ቃል ኣምላኽ ብግልጺ ይነግረና። ስለዚ የሱስ ክርስቶስ ኣብ የማን ኣቦ ተቐሚጡ ስለ ዘሎ ማዕረ ኣምላኽ እቲ ኣብ ቀደም ዝነበረኒ ስፍራ ኣብኡ ክምለስ ይመጽእ ኣለኹ ቅዱስ ኣቦይ ኢሉ ኣብ ወንጌል ዮሃንስ ምዕራፍ 17። ናበይ? ኣብቲ ቀደም ቅድሚ ምስራት ዓለም ዝነበረኒ ክብሪ ኣብኡ ኣኽብረኒ፣ ኣብኡ መጽእ ኣለኹ ኢሉ ጎይታ በይ ኸይዱ ኣብ የማን ኣምላኽ እዩ ተቐሚጡ። ስለዚ ምስ እግዚኣብሔር ኣቦ ወዲ ኣምላኽ የሱስ ክርስቶስ ማዕረ ድዩ? ኩላህና እስኪ ማዕረ እዩ። ኣብ ፊልጲ ኸነንብብ ከለና ምዕራፍ 2 እንታይ ይብለና? ንሱ ማዕረ ኣምላኽ ምዃኑ ከም ምምንዛዕ እንታይ ከይገበረ፣ ከይረኣየ መልክዕ ባርያ ወሲዱ ሰብ መሲሉ ኣብ ማእከልና ከም ተረኽበ፣ ኣምላኽ ከሎስ ኣብ ማእከልና ከም ተረኽበ፣ እቲ ዕዮ ምስ ወደአ ኸኣ ኣብ ክንዳና ኮይኑ ክረኣየልና ንሰማይ ክኸይድ ከሎ ኸኣ ኣብ የማን ኣምላኽ ማለት ኣብቲ የማን ክብል ከሎ እንታይ ማለት እዩ? እግዚኣብሔር የማን የብሉን። እግዚኣብሔር ጸጋም የብሉን። የማኑን ጸጋሙን ጸጋምን ዝበሃል ኣምላኽ የብሉን። መጀመርታን መወዳእታን የብሉን። ክንቆጽሮ ዘይንኽእል እዩ እግዚኣብሔር። ደሓር እኳ ድሕሪ ትንሳኤ ንርድኦ ይመስለንን ኣነ ክሓስቦ ከለኹ ብዛዕባ ዕብየት እግዚኣብሔር። የማን ግን እንታይ ዘመልክት? ክብሪ ወይ ከዓ ስልጣን እዩ ዘመልክት። ሙሉእ ኣምላኽነቱ ሙሉእ ብሙሉእ ኣብኡ ከም ተመልሰ፣ ሙሉእ ስልጣን ኣምላኽ፣ እቲ ኣምላኽነት ብኣምላኽነቱ ከሎ ዝነበሮ ስልጣኑ ኩሉ እቲ ኣምላኽነቱ ከም ዝሓዘ የሱስ ክርስቶስ ኣብ የማን ኣምላኽ ተቐሚጡ ክብለና ከሎ ማዕረ ኣምላኽ ምዃኑ ንምንጋር ከም ዝኾነ ነስተውዕለሉ። ሕጂ የሱስ ክርስቶስ ኣብ የማን ኣምላኽ ኣሎ። ኣብ የማን ኣምላኽ ኮይኑ ምልእ ስልጣን ኣለዎ። እንደገና ዝብለና ኸዓ ምእንታና ድማ የማልድ ከም ዘሎ ኣብ ቃል ኣምላኽ ተጻሒፉልና ኣሎ። ኩሉ ግዜ ይልምን ምህላው ብዛዕባና እቲ ቃል ኣምላኽ ይነግረና። ኣብዚ ይልምን ክንብል ከለና ገለገለ ክብሉና ከለዉ የሱስ ክርስቶስ ማዕረ ኣምላኽ ስለ ዝኾነ ኣብ ምልማን ኣይወርድን እዩ ኢሎም ዝማጎቱ ከጋጥሙኹም እዮም። የሱስ ክርስቶስ ክልምን ኢሉ ሲ ኣብ ቅድሚ ኣቦ ኣይንብርከኽን እዩ፣ ኣይድፋእን እዩ። ንሱ ኣምላኽ እዩ። ስለዚ ንሱ ኣምላኽ ስለ ዝኾነ ዝልምኑልና ካልኦት ቅዱሳንን ጻድቃንን እንተገበርና ጽቡቕ እዩ፣ ካባና ዝሓሹ ክጣበቁልና ዝኽእሉ ካልኦት ክንገብር ኢሎም ዝዛረቡ ከም ዘለዉ ሰሚዐ ኣለኹ። የሱስ ክርስቶስ ግን ይልምነልና እዩ ክንብል ከለና ወሪዱ ማዕረ ኣምላኽ ምዃኑ ገዲፉ ይኮነን ዝልምነልና። ቃል ኣምላኽ ኣብቲ ናይ እንግሊዝኛ ክዛረቦ ከሎ እቲ ምልማን ኣድቮኬት እዩ ዝብሎ። ኣድቮኬት ጠበቓ ኮይኑ ከም ዝምጉት መጓቲ ኮይኑ እዩ ቅድሚ ኣምላኽ ክዛረብ ከሎ ልመናን ምህለላን ዘይኮነ ዘቕርብ፣ ዝለመኖን ዝተማህለሎን ኣብዚ ምድሪ ብስጋ ክነብር ከሎ ብኣውያትን ብንብዓትን ነገሩ "ወኣቦይ" እናበለ ኣብዛ ምድሪ እዚኣ ከሎ ይልምን ከም ዝነበረ፣ ኣብ ሰማይ ምስ ከበረ፣ ኣብ የማን ኣምላኽ ምስ ተቐመጠ ወዲ ኣምላኽ የሱስ ክርስቶስ ግን ጠበቓ እዩ። ንኣብነት ኣነ ናብኡ ክኸይድ ከለኹ፣ ንሰማይ ክኸይድ ከለኹ፣ ኣነ ሓጥእ ሰብ መንግስቲ ኣምላኽ ንምእታው፣ ኣለኒ ዝብሎ ዘመክሓኒ ዘይብለይ ምንም ነገር የብለይን። ኣነ ብርእሰይ ክጸድቕ ኣይክእልን እየ፣ ሓጢኣተኛ እየ። ግና ንሰማይ ምስ ከድኩ ወዲ ኣምላኽ ተቐቢለዮ ስለ ዝኾንኩ እግዚኣብሔር ኣቦ ብጽድቁ ክርእየኒ ከሎስ ንሲኦል እዩ ክሰደኒ ዝግብኦ። የሱስ ክርስቶስ ግን እንታይ ይብል? ኣነ ጠበቑ እየ። ኣነ ምእንትኡ ዋጋ ከፊለ። ኣብ መንግስቲ ናተይ ክኣቱ ከምቲ ዝበልካዮ፣ እንሆ ዋጋ ናይ ሓጢኣቱ ከፊለ ተቐቢልካዮ ኢኻ፣ ብኣይ ከዓ ኣሚኑ ኢሉ ዝጣበቕ ማለት እዩ። ዝጣበቐልና ጠበቓ ኣብ ኣምላኽ ኣሎና። ንሱ ኸዓ ወዲ ኣምላኽ የሱስ ክርስቶስ እዩ። ብኡ ዝኣምን ዘበለ ናብ ኣምላኽ ክኣቱ ይኽእል እዩ። ምኽንያቱ ብቑዕ ጠበቓ፣ ብርቱዕ ጠበቓ፣ ዘይሰዓር ጠበቓ ስለ ዘለና። ሮሜ 8ይ ምዕራፍ ኬድና ነንብቦ። ነቶም ሕሩያት ኣምላኽ ዝኸሶም መን እዩ? ኣምላኽ እቲ ዘጽድቕ፣ እቲ ዝኹንን ከ ክርስቶስ የሱስ፣ እቲ ዝሞተ፣ እረ ካብ ምዉታት እኳ ዝተንስአ፣ ሕጂ ኸዓ ምእንታና ዝጣበቐልና ዘሎ፣ ዝልምነልና ዘሎ ንሱ እዩ ኢሉ ቃል እግዚኣብሔር ኣምላኽ ይምስክረልና። ስለዚ ወዲ ኣምላኽ የሱስ ክርስቶስ ምእንታና ክብል ኣምላኽን ሰብን ኮይኑ ኣብ ምድሪ ተረኺቡ፣ ምእንቲ ሓጢኣትና ከም ዝሞተ፣ ከም ዝተቐብረ፣ ንሞት ስዒሩ ኸዓ ከም ዝተንስአ እዚ ክንፈልጥ ይግብኣና እዩ። ሕጂ እውን ምእንታና ኩሉ ግዜ ይልምን ኣሎ ክንብል ከለና፣ ኣድቮኬት ጠበቓና እዩ። ጠበቓና እዩ እምበር ስለ ማርያም እናበለ ወይ ስለ ገለ እናበለ ዝምህለለልና ከም ዘይኮነ እዚኣ ክትሕዝዋ ይደሊ። ንዝመጽኹም ሰባት ከዓ ምላሽ ሃብዎ። ልምን ኣሎ ክንብል ከለና ይጣበቐልና ኣሎ፣ ይጣበቐለይ እዩ ዘሎ። ጠበቓ ሒዝና፣ ሎየር ሒዝና ቤት ፍርዲ ከም እንኸይድ፣ ብርቱዕ ጠበቓ እንተሊካ እንታይ ኢኻ ትብል? ከርእየኒ በቃ፣ ከእትዋ እዛ ነገረይ ክፈትሓ እዩ፣ ንሱ ደኣ መን ረትዖ? ብርቱዕ ጠበቓ እንድዩ። ኣብኣ ኸይዱ ነገርካ እንታይ ይገብራ? ፈትሓ። ብርቱዕ ጠበቓ እዩ። የሱስ ክርስቶስ ከዓ ናይ ብርቱዓት ብርቱዕ፣ ክርታዕ ዘይክእል ጠበቓ፣ ኩሉ ግዜ ምስ ረትዐ ጻድቕ ዝኾነ ጠበቓ፣ ምእንታይ ከዓ ኣብ የማን ኣምላኽ ዘሎ ዝረኣየለይ ዘሎ፣ ዝጣበቐለይ ዘሎ፣ ምእንታይ ዝልምን ዘሎ ክንብል ከለና እቲ ትርጉሙ ከይጥወ ንሓልዎ። ንሱ የሱስ ክርስቶስ ሕጂ እውን ናይ ቤተ ክርስቲያን ርእስን መሰረትን ምዃኑ፣ ብኽብሪ ድማ ከም ዝምለስ፣ ንጻድቃንን ሓጥኣንን ድማ ከም ዝፈርድ ኩሉ ግዜ ክድገር ኣለዎ። ስብከትን ትምህርትን እቲ ዶክትሪን ንብሎ ዘለና እዚ እዩ። This is the doctrine of the church። እቲ ሓቂ ትምህርቲ ናይ ቃል ኣምላኽ ብዛዕባ እግዚኣብሔር ኣቦ፣ ብዛዕባ እግዚኣብሔር ወልዲ፣ ብዛዕባ መንፈስ ቅዱስ ድማ ክንገር ኣለዎ። መንፈስ ቅዱስ፣ እግዚኣብሔር መንፈስ ቅዱስ ድማ ኣምላኽ እዩ። እስኪ ኩላህና ከምኡ ንበል። መንፈስ ቅዱስ መንፈስ ቅዱስ ኣምላኽ እዩ። ኣምላኽ እዩ። እምበር ሓይሊ ኣይኮነን። መንፈስ ቅዱስ ንፋስ ኣይኮነን። መንፈስ ቅዱስ ርግቢት ኣይኮነን። መንፈስ ቅዱስ ሓዊ ኣይኮነን። መንፈስ ቅዱስ ኣምላኽ እዩ። ኣሜን። ኣሜን። ስለዚ መንፈስ ቅዱስ ኣምላኽ እዩ። ብኣምላኽነቱ ድማ ምስ ኣቦን ምስ ወድን ማዕረ እዩ። መንፈስ ቅዱስ ኣካል ዘለዎ መለኮት እዩ። ካብ ኣቦን ወድን ድማ ይሰርጽ። ንዓለም ከዓ ብዛዕባ ሓጢኣትን ጽድቅን ይረትዓ። ኣብ ኣመንቲ ሓዲሩ ድማ መንፈስ ቅዱስ ንኣመንቲ ናብ ኩሉ ሓቂ ይመርሖም፣ የጸናንዖም፣ ይምህሮም። ንኣመንቲ ይቕድስ፣ ብቕድስና ክነብሩ ከዓ ሓይሊ ይህቦም። መንፈስ ቅዱስ ንኣገልግሎት ዝኸውን ሓይሊ ይህብ። ውህበታት ጸጋ እውን ነቶም ዝኣምኑ ንኣገልግሎት ይህቦም። እዚ ኩሉ ብግልጺ ክፍለጥ ኣብ ኣመንቲ እንታይ ኢኻ ትኣምን፣ መን እዩ መንፈስ ቅዱስ ምስ ተባህለስ ክፈልጥዎ ዘለዎም ዓቢ ነገር ከም ዝኾነ ንሓዞ። ስለዚ እዚ እቲ ዶክትሪን ዝበሃል እዚ እዩ። መን እዩ እግዚኣብሔር? መን እዩ ወዲ ኣምላኽ? መን እዩ መንፈስ ቅዱስ? መን እዩ ሰብ? ሰብ መን እዩ? ብዛዕባ ሰብ መጽሓፍ ቅዱስ እንታይ ይብል? እንታይ ንኣምን ብዛዕባ ሰብ? ካብ ህበይ መጺኡ፣ ካብ ጋውና፣ ካብ ገለ? ኣባሓጎኻ ህበይ እንተኾይኑ ንገረኒ፣ ኣባሓጎይ ግን ህበይ ኣይኮነን ትብል ጽሕፍ ትርኢ ኣለኹ። ሓንቲ መጋዝን ወፂኣ ኣላ ሕጂ ዝቐረባ ግዜ። ኣባሓጎኻ ህበይ ተኾይኑ ንገረኒ፣ ኣባሓጎይ ግን ህበይ ኣታበሉ፣ ኣባሓጎይ ግን ህበይ ኣይኮነን። ስለዚ ሰብ ካበይ መጺኡ? ሰብ እንታይ እዩ መፍጠሪኡ፣ ምኽንያት ዕላሙ? ኩሉ ነገራቱ ብዛዕባ ሰብ ዘለና ርድኢት ከዓ ንጹር ክኸውን ይግባእ እዩ። ሰብ መን እዩ? ሰብ ብመልክዕ ናይቲ እቲ ኣለኹ እየ፣ እቲ ዘለኹ እየ ዘለኹ ዝበለ እግዚኣብሔር ኣምላኽ ዝተፈጥረ፣ ኣብ ውሽጡ ዘይረአ ሕመረታዊ ውስጠ ህላዌ ባህሪ መልክዕ እግዚኣብሔር ዘለዎ ፍጡር ምዃኑ፣ እግዚኣብሔር ብመልክዑ እዩ ንሰብ እንታይ ገይርዎ? ፈጢርዎ። ብመልክዕ ኣምላኽ ተፈጠርኩ እየ እስኪ በሉ። ብመልክዕ ኣምላኽ ኣይተፈጠርኩ። ብመልክዕ ኣምላኽ ተፈጢርካ ማለት እዚ ንሪኦ ኣካላዊ ደጌና እሱ ይኮነን ዘርኢ። እቲ ደጌና ኣይኮነን። እንታይና ዳይ ዘርኢ? እቲ ውሽጥና፣ እቲ መንፈስና ካብ እግዚኣብሔር ተመቐልናዮ ውሽጥና ንኣምላኽ ከም ዝመስል ንፍለጦ። እዚ ብውሽጥኻ ኢኻ ንኣምላኽ ትመስል በልዎ። ብደጌና ደኣ እሞ ብዙሕ ነገራት እዩ ዘሎ። በቃ ገሌና ድዕሙሳት፣ ገሌና ሓፀርቲ፣ ገሌና ገለ በብዓይነቱ፣ ገሌና ፍሩይ ዓይንና፣ ገሌና ጨምጫማት። ልያ ከዓ ጨምጫም ነበረት፣ ሰብኣይ ኣይፈትዋን ነበረ እዩ ዝብለና። ሰብኣያ ብዙሕ ኣተንሽን ኣይሃባን፣ ጨምጫም ኮይና። ጨምጫማት ኣተንሽን ኣይረኽቡን እዮም ማለት እዩ። ሓፀርቲ ከዓ ከምኡ፣ ሓለንጋይ ተመፂኡ ከዓ ኣብየት ነዊሕ መፂኡ ይበሃል። ብኡ እንተዝኸውን መልክዕ ኣምላኽ ተፈጥረ እዩ ተባሂሉ ክንደይ ነገር ምኾነ ነይሩ። ኣምላኽ ክፈጥረና ከሎ ዝሃበና እቲ ውሽጢ ዘሎ ውስጠ ህላዌና ባህሪ መልክዕ እግዚኣብሔር ከም ዘሎና፣ ብመልክዕ ኣምላኽ ከም እተፈጠርና፣ እዚ ኣጸቢቕና ክንርድኦ ዝግብኣና እዩ። ሰብ በቲ መንፈሳውን ውሽጣውን ባህርያቱ መልክዕ ኣምላኽ ዝወረሰ እዩ። ብመለኮታዊ ጥበብ ኣምላኽ ከዓ ስጋን ነፍስን መንፈስን ዘለዎ ኮይኑ እዩ ተፈጢሩ። ዋላ እቲ ስጋና፣ እቲ መንፈስና፣ እቲ ነፍስና እውን ኣምላኽ ብጥበቡ ዝፈጠሮ ምዃኑ። እንታይ ኢለ ዘለኹ? መልክዕ ኣምላኽ ኣየናይ ከም ዝኾነ፣ ፍጥረት ክበሃል ከሎ ዋላ እቲ ስራሓትና፣ እቲ ቅርጽና፣ እቲ ገለ መሌና እውን ክቡራት ገይሩ እግዚኣብሔር ከም ዝፈጠረና፣ ብስጋን ብነፍስን ብመንፈስን ኣወሃሂዱ ቀዊዱ። መንፈስ ኣምላኽ እዩ ዝቐወደኒ ኢሉ ኢዮብ። ስጋይን ቆርበተይን ዓጽመይን ጅማተይን መንፈስ ኣምላኽ እዩ ከምኡ ገይሩ ዝቐወደኒ እዩ። ዝቐወደኒ ማለት ዝሰርሓኒ፣ ከምኡ ገይሩ ዘቖመኒ ኣምላኽ እዩ ኢሉ ኩሉ እንትናና ዝፈጠረና እግዚኣብሔር ኣምላኽ ከም ዝኾነ፣ ሰብ ብኣምላኽ እተፈጥረ ፍጡር ከም ዝኾነ፣ መልክዕ ኣምላኽ ከዓ ኣብቲ ውሽጡ ከም ዘሎ፣ እግዚኣብሔር ዝሃቦ ከም ዘሎ ክፍለጥ ይግብኦ። ብመለኮታዊ ጥበብ ኣምላኽ ስጋን ነፍስን መንፈስን ዘለዎ ኮይኑ እዩ ሰብ ተፈጢሩ። እቲ ንኣምላኽ ዝመስል መልክዕ ሰብ፣ እቲ ሰብ ካብ ኣምላኽ ዝተኻፈሎ መንፈሳዊ መንነቱ እዩ። ሰብ ብመልክዕ ኣምላኽ ስለ ዝተፈጥረ ክቡርን ቅዱስን እዩ። እስኪ ሰብ ብሓንሳእ ንበሎ፣ ሰብ ብመልክዕ ኣምላኽ ስለ ዝተፈጥረ ክቡርን ቅዱስን እዩ። ስለዚ ሰብ ንሰብ ክቐትሎ ከሎ ምስ መን እዩ ዝበኣስ ዘሎ? ምስ ኣምላኽ እዩ ዝበኣስ ዘሎ ማለት እዩ። መልክዕ ኣምላኽ፣ እቲ ሕመረት ኣምላኽ፣ እቲ ህላውነት ኣምላኽ ንዕኡ እዩ ዝቃወም ዘሎ። እቲ ምቕታል እግዚኣብሔር ኣብ ምዕራፍ 9 ዝቐተለ ነፍሱ ከዓ ክትቅተል እያ እሞ ኣብ ማእከልካ ከይርከብ፣ ምቕታል ከይርከብ ኢሉ ክዛረብ ከሎ ዘገርም ነገር፣ እግዚኣብሔር ሰብ ብሰብ ክጠፍእ ፈጺሙ ኣይደልን። ዝክሩ እንተኾንኩም ቃየል ንኣቤል ምስ ቀተሎ፣ ኣቤል ደሙ ኣብ ኣምላኽ ከይዱ እንታይ እዩ ገይሩ? ጠሪዑ። እንታይ ኢኻ ከምዚ ዝገበርካ ኢሉ፣ ኣነ ደሓላዊ ሓወይ ኢሉ። ትኸስስ ኣላ። ትኸስስ ኣላ። ብዘይ ግዚኡ ዝተኾልፈት ነፍሲ ኣብ ቅድመይ መፅያ ትኸስስ ኣላ። ይኸስስ እዩ ማለት እዩ። ዘገርም እዩ። ስለዚ ሰብ ብሰብ ክቕተል ከም ዘይብሉ ቃል እግዚኣብሔር ኣምላኽ ነጊሩና ኣሎ። ድሓር ግና እቲ ዓገብ ክግበር ከሎ፣ በደል ክግበር ከሎ፣ ሰብ ዝቐተለ ድማ ንሱ ኸዓ ብሰብ ህይወቱ ክትሓልፍ ከም ዝኾነት እግዚኣብሔር እቲ ስልጣን ናቱ መቒሉ ንሰብ ከም ዝሃቦ፣ እቲ መንግስቲ ዝብል ኣብ ዓለም ክጅመር ከሎ ልክዕ ኣብ ምዕራፍ 9 ዘፍጥረት እዩ ተጀሚሩ። ቅድሚ ምዕራፍ 9 ዘፍጥረት ዘሎ ተርኢናዮ ግና ኩሉ ኣምላኽ ባዕሉ ፈራዲ ኮይኑ ባዕሉ ይመርሖም፣ ባዕሉ የካይዶም። እግዚኣብሔር ኣምላኽ ባዕሉ ኩሉ ነገራት የካይዶ ከም ዝነበረ እሞ ገለ ክገብሩ ከለዉ ከዓ ይቐዝፎም፣ ከም ዝነበረ፣ ድሕሪኡ ግና እቲ ሓጢኣት ምእንቲ ከይስዕርር ድሕሪ ናይ ኖህ እግዚኣብሔር ቁጥዓኡ ምስ ኣውረደ፣ ድሕሪኡ ኣብ ምዕራፍ 9 እቲ ሕጊ ክህብ ከሎ እግዚኣብሔር መንግስቲ ትብል ስልጣን፣ ሰብ ኣብ ልዕሊ ሰብ ስልጣን ክህልዎ ዝገበረ ኣብ ምዕራፍ 9 እዩ ማለት እዩ፣ ቅድሚ ንኣብርሃም ምጽውዑ ማለት እዩ። ስለዚ ሰብ ብመልክዕ ኣምላኽ ከም እተፈጥረ፣ ክቡርን ቅዱስን ከም ዝኾነ ሰብ፣ ሞራላዊ ልቦና ዘለዎ ኮይኑ ከም ተፈጥረ፣ ሓላፍነትን ግዴታን ኣብ እንታይነት ባህርያቱ ዘለዎ፣ ነፃ ናይ ምምራፅ በይናዊ ነፃነት ዘለዎ፣ ሰናይን እኩይን ቁኑዕን ጌጋን ፍቑድን ክልኩልን ክፈልጥ ዝኽእል ፍጥረት ኣምላኽ ከም ዝኾነ፣ ኣመንቲ ብዛዕባ ሰብ ዘለዎም ርድኢት ከምዚ ክኸውን ከም ዘለዎ ቃል እግዚኣብሔር ኣምላኽ ይነግረና ማለት እዩ። ስለዚ ነፃ እዩ ሰብ። ድላይኩም ክትመርፁ ትኽእሉ ኢኹም ማለት እዩ። ድላይና ክንመርፅ ንኽእል ኢና። ናይ ምምራፅ ነፃነት ንሰብ ካብ ዝፍጠር ኣትሒዙ እግዚኣብሔር ምስ ሃቦ ተመሊሱ እንታይ ኣይገበሮን? ኣየሕደጎን። ተደሊኻ ትድቅስ፣ ተደሊኻ ትትስእ፣ ተደሊኻ ትሰርሕ፣ ተደሊኻ ትገድፎ፣ ተደሊኻ ትገይሽ፣ ተደሊኻ ገዛኻ ኮፍ ትብል፣ ድላይካ ክትገብር፣ ተደሊኻ ሆምለስ ትኸውን፣ ተደሊኻ ብዙሕ ገዛውቲ ተጥሪ፣ ከምቲ ዝደለኻዮ ክትከውን፣ እንተደሊኻ ፖለቲካዊ ክትከውን፣ እንተደሊኻ ናይ ሳይንስ ምሁር ክትከውን፣ እንተደሊኻ ቀሺ ክትከውን፣ ፓስተር ክትከውን፣ እንተደሊኻ ኩሉ ድልየት ዝደለኻዮ መሪፅካ ክትገብር እግዚኣብሔር በይናዊ ዝኾነ ነፃነት፣ ፍቑድን ዘይፍቑድን ትፈልጥ ሞራላዊ ሕልና ዘለዎ ገይሩ ንሰብ ከም ዝፈጠሮ እዚ ኣብ ቃል ኣምላኽ ዘሎ ምዃኑ ኣማኒ ዘበለ ኩሉ ክፈልጦን ክቕበሎን ዘለዎ እዩ። ሰባት ንፍቓድ ሰብ ክግህስዎ ከለዉ፣ ክጉዕፅፅዎ ከለዉ ይረአዩ። ሰበ ስልጣናት ሓይሊ ስለ ዝረኸቡ፣ ገንዘቦም ሃፍታማት ስለ ዝኾኑ፣ ንድኻ ክረግፅዎ ከለዉ፣ ስልጣን ስለ ዘለዎም ንሰባት ክዕምፅፅዎም ከለዉ፣ መሰሉ ክሕድግዎ ከለዉ፣ ናይ ምምራፅ ነፃነቱ ክወስድዎ ከለዉ ተራእዩ ኣሎ። እግዚኣብሔር ነዚ ሓጢኣት እዩ ዝቆፅሮ እሞ ከይቆፅዖ ከዓ ኣይተርፍን እዩ። ናይ ግዜ ጉዳይ ጥራይ ማለት እዩ። ስለዚ ብኩሉ ነገር ሰብ ክመርፅ እሞ ምርጭኡ ምስ ገበረስ ናይ ምርጭኡ ውፅኢት ክበልዕ ክሰቲ ግን ናይ ግድን እዩ። ሕማቕ ተመሪፁ እቲ ሕማቕ ይመፆ፣ ፅቡቕ እንተመሪፁ ናይ ፅቡቕ ምርጭኡ ከዓ ፅቡቕ ይመፆ። እዚ ካብ ኣምላኽ ዝኾነ ተፈጥሮኣዊ ሕጊ ናይ ኣምላኽ ከም ዝኾነ እቲ ቃል ኣምላኽ ይነግረና። ስለዚ ሰብ ሞራላዊ ሕልና ዘለዎ፣ በይናዊ ነፃነት ዘለዎ፣ ፍቑድን ክልኩልን ዝፈልጥ፣ እኩይን ቁኑዕን ጌጋን ዝፈልጥ ኮይኑ ዝተፈጥረ ከም ዝኾነ እቲ ቃል ኣምላኽ ይነግረና። ሰብ ነፃ ኮይኑ ስለ ዝተፈጥረ ሳዕቤን ናይቲ ዝመርፆ ምርጫ ክረክብ ድማ ናይ ግድን እዩ። ዘፍጥረት ምዕራፍ 1 ካብ 26 ስጋዕ 27፣ ዘፍጥረት ምዕራፍ 2 ጥቕሲ 7 እውን እንተተመልኪትና ሰብ ነፃ ኮይኑ ከም ዝተፈጥረ፣ ኣምላኽ ከማን እታ ዝሃቦ ነፃነት ኣየሕድጎን። ኣምላኽ ንሰብ ዝሃቦ ናይ ምምራፅ ነፃነት ጓዕፂፁ ወሲዱ እዩ። ኣምላኽ እውን እንታይ እዩ ዝብለና? እዚኣ ኣላ ህይወትን ሞትን ኣብ ቅድሜኻ እንታይ ገይረ ኣለኹ? ኣቐሚጠ ኣለኹ እሞ ህይወት ሕረ እዩ ዝብል። ካብዚስ ሓዲኡ ሕረ እዩ ዝብል። ንኣዳም ምስ ፈጠሮ እዛ ኦም እዚኣ ክፉእን ፅቡቕን እንታይ ትገብር እያ? ተፈልጥ እያ። ካብዚ ኩሉ ኦም ብላዕ፣ ዋላ እታ ህይወት ትህብ እውን ኣይከልከሎም። ኣዳም ከመይ ተደናጊሩ? እዚኣ ግና ክፉእን ፅቡቕን ኣምላኽ ከም ዘሎ ምእንቲ ክዝክር እዩ። ክኸልክሎ ደልዩ እውን ኣይኮነን። ኣምላኽ ከም ዘሎ ምእንቲ ክዝክር፣ ፈጣሪ ከም ዘለዎ ምእንቲ ክዝክር። እዚኣ ክፉእን ፅቡቕን ተፍልጥ እያ እሞ ካብኣ ምስ ትበልዕ መዓልቲ እንታይ ክትከውን ኢኻ? ሞት ክትሞት ኢኻ፣ ከይትበልዕ። ክበልዕ ክቐርብ ከሎ ክኸልክሎ ክእል ነይሩ እንዲ። ገና ከየበለ ከሎ፣ ኢድካ ዳ ሓዝ ንሓደ ኣምለስ። ዘይተባሃልካ። ኣይኣቱን እዩ። ኣምላኽ እዩ። ጻድቕ እዩ። ዝበሎ ይልውጥን እዩ። ነፃ ናይ ምምራፅ ዕድል ሂበካ እየ ምስ በለስ እንደገና ኢንተርፌር ገይሩ ሲ ኣይጠዋውየካን እዩ። ንምርጫኻ ይጉዕፅፆን እዩ። ኩሉ ዝደለኻዮ ክትገብር ኣምላኽ ነፃ ምስ ሃበካስ ነፃ ኢኻ ማለት እዩ። ስለዚ ኣዳም ሄዋን መፅያ ከተስሕቶ ከላ እዚ ኩሉ ክኸውን ከሎ እግዚኣብሔር ኢዱ ጣልቃ ዘየእተወ ንምንታይ እንተልና፣ ነፃነት ሂብዎም ስኸሕድጎም ነፃነት ግን ዘይኣምልኻዊ፣ ደይቁኑዕ ስለ ዝኾነ ሱቕ ኢሉ ሓዲግዎም ማለት እዩ። ሕጂ እውን ከምኡ ማለት ኣብዚ ዘለናዮ ዘመን ዝደለናዮ ክንመርፅ እግዚኣብሔር ነፃ ናይ ምምራፅ። ንጎይታና የሱስ ክርስቶስ እኳ ጓዕፂፁ ጎይታ ኣብ ልብና ኣይኣቱን እዩ። እንታይ ዝብለና? ነቶም ተቐበሉኒ ብስመይ ንዝኣመኑ ናይ ዘላለም ህይወት ክህቦም እየ። ተቐበለኒ፣ ናይ ዘላለም ህይወት ክትረክብ ኢኻ። እንተዘይተቐበልካኒ ክትጠፍእ ኢኻ፣ እሞ ተቐበለኒ ይብል እምበር ጓዕፂፁ ኣብ ልብኻ፣ ጓዕፂፁ ኣብ ቤትካ ኣይኣቱን። ፍቓድካ እዩ ዝሓትት። ስለዚ ናይ ምምራፅ በይናዊ ነፃነት ንሰብ ከም ተዋህቦ ንሓዞ። ክፍጠር ከሎ ትሒዙ ናይ ምምራፅ ሰባት ቤት ኣምላኽ ክመፁ፣ ንእግዚኣብሔር ክኣምኑ፣ ንኣምላኽ ከምልኹ በይናዊ ነፃነት ኣለዎም። ንእምኒ ከምልኹ፣ ደድሕሪ ጣዖታት ክኸዱ በይናዊ ነፃነት ኣለዎም። ናይ ዝመረፅዎ ምርጫ ኣብ መወዳእታ ፍሪኡ ክበልዑ ግን ናይ ግድን እዩ ማለት እዩ። ኮንሲኮንስ ኣሎ። Whatever you choose። ስለዚ እቲ ዶክትሪን ዝበሃል ኩሉ በብሓደ ክንከዶ ይንኽእልን ኢና። ካብቲ ትምህርቲ ግብሪ ሃዋርያት ሒዝናዮ ዘለና ከየውፅኣና ናብዚ ዝመጻእናሉ ምኽንያት ንምንታይ እዩ እንተልና፣ ጴጥሮስ ድማ ኣፉ ከፊቱ ነቲ ህዝቢ ክዛረቦ ጀመረ ዝብል፣ ቤተ ክርስቲያን ክትምህር፣ ጴጥሮስ ከም ዝመሃሮ ክትምህር፣ ሃዋርያት ከም ዝመሃርዎ ክትምህር፣ ክትሰብኽ ከም ዘለዋ፣ እቲ ኣዋጅ ክትእውጆ፣ ትሕዝቶ እቲ ናይቲ ኣዋጃ ድማ ክትፈልጥ፣ ቁኑዕ ኣዋጅ ክትእውጅ፣ እቲ ዶክትሪናል ትምህርቲ ከዓ ብግዚኡን ብዘይግዚኡን ክትምህር ከም ዘለዋ ብዛዕባኡ ኢና ንዛረብ ዘለና። ስለዚ ሰብ ተላኢልና ድሕሪኡ ውድቀት ሰብ ክንፈልጦ ኣለና። ምድሓን ሰብ፣ ቅዱስ ናብራ፣ ቅድስና፣ ቤተ ክርስቲያን፣ መላእኽቲ፣ ርኹሳትን ቅዱሳትን መላእኽቲ ኣለዉ። ርኹሳት መላእኽቲ ከም ዘለዉ፣ ቅዱሳት መላእኽቲ ከም ዘለዉ ክንፈልጥ ይግባአና እዩ። ብዛዕባ ሰይጣን ክንፈልጥ ኣለና። መን እዩ ሰይጣን? ነዚ ሰይጣን ሎሚ በይ ኣሎ። እዚ ኩሉ ኩነታት ዝገብ ሰይጣን ኣበይ ኣሎ? ምን ነግረን? ሰይጣን ኣበይ ኣሎ? እ? ኖ፣ ኖ። ሰይጣን ኣበይ ኣሎ? ኣብ ሰማይ። ርኹሳት መናፍስቲ በይ ኣለዉ። ኦኬ፣ ሰይጣን ከ? እቲ ቀንዲ? እቲ ቀንዲ? ኣብ ሰማይ። ይዘውር ኣሎ። ኣብ ዙርያ። ይዘውር ኣሎ? ኣብ ዙርያ፣ ኣብ ምድሪ፣ ኣብ ዙርያ ትብለዋና። ያ፣ ሕጂ መጽሓፍ ቅዱስ ምንባብ ኣድልየና ኣሎ። ኣብ ምድሪ ተደርቢ። ይዘውር ኣሎ ትብሉ ክንደይ ኢኹም? ዝፋኑ በያ? ኣብ ሰማይ። ያ? ኣብ ሲኦል? ብመሰረት ሆምወርክ ሂበኩም ባርዚኣ ኸ። ሰይጣን ኣበይ ኣለኻ? ሓንቲ ሰበይቲ ድያ? መምህር ተኬ ትፈልጥዎ መምህር ተኬ ናይ ፌዝ ሚሽን መምህር ከመይ ዝመሰሉ፣ ሕጂ ዓቢ ኮይኖም እዮም ዓብዮም። ኣዝዩ ኢና ትፈትዎ። ትምህርቶም ኣዝዩ ደስ ዝብለኒ። ሓደ መዓልቲ ክምህሩ ከለዉ ሲ፣ ሓደስ በቃ ሓንቲ ሰበይቲ ብጣዕሚ ብርኽቲ እያ። ብጣዕሚ ብርኽቲ። ሕጂ ሲ፣ እዚ ሰይጣን ሲ በቃ ሰብ ኣሸጊሩ፣ ንርእሱ ተሸጊሩ፣ ሰብ ከዓ ኣሸጊሩ ካብ ዝዘብር ሲ፣ ገለ ዝልምኖ ሰብ ኣይተረኸበ። ተስምዖ ኣለኒ ኣነ ኢላ። ተስምዖ ኣለኒ ኢላ ንሰይጣን ደልያቶ ማለት እዩ። ኣበይ ኣሎ ሰይጣን ኢላ ደልያ ኸይዳ ኢሎም። በዚ በረኻ ዘሎ ዳሕራይ እንታይ ትብሎ? ኣቀባጢራ ክትፅውዖ ደልያ። ዲያብሎስ እንድያ ክትብሎ? ዲያብሎ ትብሎ። ዲያብሎ ኢላ ትፅውዖ። ሰሚዕዋ። ሰሚዕዋ እናሸበበ መፂኡ። መፂኡ ጉንዲ እዝና ጁ ኣቢሉ ፀፊዕዋ ኢሉ። እወይ፣ እንታይ ደኣ ገይረ? እቲ ሎስከ ኣበይ ኣጥፊእክዮ? ዲያብሎስ እልኒ። እቲ ሎስከ ዲያብሎስ ዘይበለቶ ኢልዋ ብሉ። ንሰይጣን ሲ ብዙሕ ፅቡቕ ነገር የብሉ። ክዕረቕ ኢልካ እውን ዝሕሰብ ኣይኮነን። ኣይዕረቕን እዩ። ሰብ ከጥፍእ ጥራይ ክነብር ማለት እዩ። ስለዚ ሰይጣን ኣሎ። ሓደ እዩ። ሰይጣን ክንደይ እዩ? ሓደ እዩ። ቁፅሪ ዘይብሎም ሰዓብቲ ግና ኣለዉ። ኣጋንንቲ ኣለዉ፣ መናፍስቲ እከይ። እቶም ናይቶም መናፍስቲ እከይ ስራሕ ንሰብ ምሕማም፣ ልቢ ሰብ ምዕዋር፣ ዝተፈላለየ ዓይነት ክፉእ ግብሪ ምግባር፣ ንልቢ ሰብ ናብ ካልእ ሰብ ክኸይድ፣ ኣእምሮኡ ሕማቕ ሓሳብ ክሓስብ፣ ኣብ ዝተፈላለየ ነገራት ክኣቱ፣ ክፍኣት ኣብዛ ዓለም እዚኣ ዝገብሩ ከዓ ቁፅሪ ዘይብሎም መናፍስቲ ኣለዉ። ኣብዚኣ ምስ ኣተና እኳ ክንደይ እዮም መስለኩም ወፂኦም ካብዚ? እዚ ኣይፈትዎን እዮም። ከምዚ ቃል ኣምላኽ ዘለዎ ገለ ኣይሰማምዑምን። ኣለርጂ እዩ ንዕኦም። ኣለርጂ እስኪ በሉ። ኣለርጂ። ኣለርጂ እዩ ቃል ኣምላኽን ሰይጣን ኣለርጂ ይገብረሉ። ስለዚ መናፍስቲ ኣለዉ፣ ሰይጣን ግን ኣሎ። ሰይጣን ሓደ መዓልቲ ክመጽእ እዩ። ሓደ መዓልቲ ክመጽእ እዩ። ቃል ኣምላኽ ከምኡ እንድዩ ዝብለና። ሕጂ የለን፣ ናቱ ልኡኻት ገይሩ ይሰርሕ ኣሎ ሕጂ። ድሓር ግን ብጉህዶ ክመጽእ እዩ ማለት እዩ። ብጉህዶ ክመጽእ ከሎ ከዓ ኢንካርኔት፣ ስጋ ለቢሱ፣ ስጋ ለቢሱ ከም ዝግለጽ እቲ ሓሳዊ መሲህ፣ እቲ ሎውለስ ኢልዎ ዘሎ ብተሰሎንቄ ካልኣይ ምዕራፍ፣ ካልኣይ ተሰሎንቄ ኣብ መጽሓፍ ቅዱስ ነጊሩና ዘሎ፣ እቲ ጸላኢ ኩሉ ጽድቂ ዝኾነ ሰይጣን ከም ዝግለጽ፣ ስጋ ሕጂ ግን ኣይመጸን ኣሎ። ኣብ ቦትኡ ኣሎ፣ ኣበይ ከም ዘሎ ንዓኻትኩም ሆምወርክ ገዲፈልኩም ኣለኹም። ሕጂ ግና ዝዓዪ ዘሎ ብምንታይ እንተኢልና፣ ብመናፍስቲ። ናቱ ልኡኻት ቁጽሪ ዘይብሎም መናፍስቲ፣ ገሊኦም 10 ኣለቃ እዮም፣ ሓለቓ 10፣ ገሊኦም ሓለቓ 1000፣ ገሊኦም ሓለቓ 100፣ ደረጃ ሃይራርኪ ኣለዎም። ገሊኦም ሃገር ዝገዝኡ እዮም፣ ናይ ኣሜሪካ ኣለዉ፣ ናይ ኣፍሪቃ ኣለዉ፣ ተመዳደቡ እዮም። ኩሉ ስርሖም ብስርዓት ኦርጋናይዝ ኮይኑ፣ ከምቲ ኣብ ኤፌሶን ሻድሻይ ምዕራፍ ኢልዎ ዘሎ፣ ሕልቅነት፣ ስልጣናት ከም ዘለዎም በብዓይነቱ። ሓደ ግዜ እናጸለና ከለና ጋንንቲ ዘለዎም ሰባት ክወፁ ከለዉ ሲ ነቲ ሓደ ክልተ ሰባት እዮም ነይሮም። ነቲ ሓደ እናጸለና ኣሎ ከለና እቲ ሓደ ስልጣን ዘለዎ ልዕሊኡ ነይሩ። "ከይትወፅእ እንዲ እሞ ዝብለኒ ዘሎ" እብለና። "ውፃእ" ንብሎ፣ "ኣይወፅእን እየ።" "እንታይ ኮንካ?" "ከይትወፅእ እብለኒ ኣሎ።" "መን?" "እቲ" እብለና። እቲ ሓደ ከዓ ኣብቲ ኣሎ። ድሓር ልክዕ እቲ ሓደ፣ እቲ ሓለቓ ምስ ወፀ እሱ ከዓ ብዘይ ዘረባ ለቒቑ ኸይዱ ማለት እዩ። ስለዚ ስልጣን፣ ትእዛዝ፣ ተዋረድ፣ ሓለቓ፣ ናይ ቶሪቶሪ፣ ናይ ሃገር፣ ናይ ከተማ፣ ናይ ገለ፣ ናብ ገዛ፣ ናብ ቤተ ክርስቲያን ዝለኣኹ በብዓይነቶም መናፍስቲ ቁፅሪ ዘይብሎም ኣብ ኩሉ ቦታ ይርከቡን እዮም። ከም ኣምላኽ፣ ኣምላኽ ኩሉ ይፈልጥ፣ ኣብ ኩሉ ቦታ ብሓንሳእ ይርከብ። ሰይጣን ግን ከምኡ ይኮነን። ኣብ ኩሉ ቦታ ብሓንሳእ፣ መናፍስቲ ግን ቁፅሪ ዘይብሎም ስለ ዘለዎ ናይ ኣሽሓት ዓመታት ኤክስፒሪየንስ ከዓ ኣጥርዮም እዮም ማለት እዩ። ብዙሕ ኤክስፒሪየንስ ኣብ ከመይ ገይሮም ከም ዝሰርሕዎ። ስለዚ ብኸምኡ እዮም ሓንሳ ሓንሳ ዝፈለጡ ይመስለና፣ ዝፈልጥዎ ነገር ግን የብሎምን፣ ድሩታት እዮም ማለት እዩ። ስለዚ ሰይጣን ኣሎ፣ መላእኽቲ ኣለዉ፣ ቅዱሳን መላእኽቲ ንኸገልግሉና ዝለኣኹ፣ ዝሕልዉና መላእኽቲ ከም ዘለዉ፣ ኣብ ምድሓንና ከይተረፈ ዝሰርሑ መላእኽቲ፣ ክንድሕን ከለና ጎይታ ክንቅበል ዝድግፉ መላእኽቲ ኣለዉ። ዕብራውያን ነቶም ምድሓን ክወርሱ፣ ዘገልግሉ ልኡኻት ከም ዝኾኑ ኣብ ናይ ዕብራውያን ጸሓፊ ናይ ቀዳማይ ምዕራፍ መልእኽቲ ዕብራውያን ይነግረና። ኣብ እቲ ስሉብ ኢትዮጵያዊ ክድሕን ከሎ ክንደይ ሰባት ክንደይ ነገራት ከም ተለኣኩ ትዝክሩ ዶ? ፊልጶስ ተላኢኹ ነቲ ስሉብ ኢትዮጵያዊ። ቅድሚ ፊልጶስ ግን ንፊልጶስ ዘለዓዓሎ መንፈስ ቅዱስ ምስ ፊልጶስ ሕሹኽ እናበሎ፣ እንደገና መልኣኽ እግዚኣብሔር መጺኡ ኸዓ ንፊልጶስ እንታይ በሎ ይብል? "ቅረብ ኣብቲ ሰረገላ።" መልኣኽ፣ መንፈስ ቅዱስ፣ ፊልጶስ ሰለስቲኦም መጺኦም እዮም ነዚ ስሉብ ኢትዮጵያዊ ኣሚኑ ክድሕን። እዚ ጎይታ ብሩኽ። ኣሜን። ኣብ ምድሓንናስ መልኣኽ መጽእ፣ መንፈስ ቅዱስ መጽእ፣ ወንጌላዊ መጽእ፣ ዝተፈላለየ ዓይነት ገይሩ ንህይወትና ካብ ሲኦል፣ ካብ ሓዊ ከም ትምንጠል ይገብራ ማለት። ስለዚ መላእኽቲ ኣብ ምድሓንና እውን ከም ዝሳተፉ፣ ንምሕላውና ከም ዝሳተፉ፣ መልእኽቲ ካብ ኣምላኽ ሒዞም ከም ዝመፁ፣ ገብርኤል መልኣኽ፣ ሚካኤል መልኣኽ፣ እዚኣቶም ከዓ ቅዱሳን መላእኽቲ ከም ዘለዉ። ብዛዕባ መላእኽቲ ቴዎሎጂ ኦፍ ኤንጅልስ ኣሎ፣ ዶክትሪን ኦፍ ኤንጅልስ፣ ናይ ትንሳኤ ምዉታን፣ ብዛዕባ ትንሳኤ ቅዱሳን፣ ምቑላብ ቤተ ክርስቲያን ኣብ ሰማይ ምዕራግ፣ ትንሳኤ ናይ ሓጣን፣ ናይ ጻድቃን፣ ናይ ቅዱሳን ትንሳኤን ናይ ሓጣን ትንሳኤን ብሓደ መዓልቲ ኣይኮነን። ቅድም መን እዮም ዝትንስኡ? መን እዮም ዝትንስኡ ቅድም? እቶም ብጎይታ ዝደቀሱ። ሓጥያን ድሕሬና እዮም ትስኡ። ጎይታ ዘይተቐበሉ ድሕሬና እዮም ትስኡ። መን እዩ ቅድም ዝትስእ? ኣነ፣ ንስኹም፣ እቶም ናይ ጎይታ ዘበሉ። ምስ ተሳእናስ ክንደይ ክጸንሑ እዮም ኣብ ምድሪ? ድሕሪ ምትንሳእ ጻድቃን ድሕሪ ምትንሳእ፣ እቶም ብጎይታ ዝደቀሱ ቅዱሳን ምስ ተንስኡ፣ እቶም ሓጥኣን ክንደይ ዓመት ክጸንሑ እዮም? 1000 ዓመት። 1000 ዓመት። ቃል ኣምላኽ ከነንብቦ ከለና ናይ 1000 ዓመት መንግስቲ። ድሕሪኡ ድማ እቶም ዝሞቱ እንታይ ክገብሩ እዮም? ናይ ጻዕዳ ዝፋን ፍርዲ ናይ መወዳእታ። ቅድሚ ናይ ጻዕዳ ዝፋን ፍርዲ ናይ ቢማ ፍርዲ ኣሎ። ናይ ቢማ ፍርዲ ኣብ ሰማይ ኣብ ደበና ምስ ቸርች ምስ ተነጥቀት ኣብ ታሕቲ ናይ 7 ዓመት ናይ መከራ ዘመን ኣሎ። ዲያብሎስ ብጋህዲ ኣካል ለቢሱ፣ ስጋ ለቢሱ ኣብ ምድሪ ዝገዝኣሉ፣ ዳንኤል ኣብ ምዕራፍ 9 ዝበሎ እቲ ሓሳዊ መሲህ ከም ዝመጽእ ካብ ጥቕሲ 25 ጀሚርና ምዕራፍ 9 ተንቢብናዮ። ንሰሙንን ፈረቓን፣ ንፍርቂ ሰሙን፣ ንፍርቂ ሰሙን 7 ዓመት ናይ መከራ ዘመን ከም ዘሎ፣ እተን 7 ዓመት ናይ መከራ ዘመን ክሳዕ ዝሓልፋ ኸዓ ቤተ ክርስቲያን ኣበይ ኣላ? ተቖሊባ ኣብ ደመና ምስ መርዓዊ ምስ የሱስ ክርስቶስ ተረኺባ ኣላ። ኣብኡ ሽዑ ከከም ግብርና እቶም ኣመንቲ፣ እቶም ንሓጢኣትና ተነሲሕና ንየሱስ ክርስቶስ ተቐቢልና ዝሰዓብናዮ ዘበልና ኩልና ዝሓለፉን ዘለውን ዝመጹን ብምሉኦም ኣብ ሰማይ ምስ የሱስ ክርስቶስ ኣብ ደመና ኮይንናስ ኣኽሊል ካብ ጎይታ ንቕበለሉ፣ ናይ ዝጎየናዮ፣ ናይ ዝጸዓርናዮ፣ ናይ ዝኸፈልናዮ ከከም ግብርና እንቕበለሉ ናይ 7 ዓመት ግዜ ኣሎ ማለት እዩ። እዘን 7 ዓመት ምስ ተወድኣ ግን የሱስ ክርስቶስ እንደገና ተመሊሱ ናብዛ ምድሪ እዚኣ ክመጽእ እዩ። ኣብዛ ምድሪ እዚኣ የሱስ ክርስቶስ ኣብ የሩሳሌም ን1000 ዓመት ኣብ ዝፋን ኣቦኡ ዳዊት ተቐሚጡ ክፈርድ ከም ዝኾነ፣ ኣብዛ ምድሪ እዚኣ 1000 ዓመት መንግስቲ ከም ዘሎ ኣብ ራእይ ዮሃንስ ይነግረና። ድሕሪ 1000 ዓመት ግን ሰይጣን ተኣሲሩ ጸኒሑ እንታይ ክኸውን እዩ? እንደገና ክፍታሕ እዩ። ምስ ተፈትሐ ጎግን ማጎግን ኣኪቡ ኣብ ኣርማጌዶን ዝበሃል ኣብ እስራኤል ርኢኻዮ ኣለኻ ማለት እዩ። እቲ ሜዳ እቲ ዝንገረሉ ኣብኡ ዝነበርኩም ርኢኹም ኣለኹም። ኣብኡ ድማ ብዘላ ዓለም ውግእ ክግበር ከም ዝኾነ እሞ ጎይታናን መድሓኒናን የሱስ ክርስቶስ ንዲያብሎስ ከም ዝሕዞ፣ ብሰይፊ ኣፉ ከም ዝወቕዖ፣ ናይ መወዳእታ ኸዓ ኣብ ገሃነም እሳት ከም ዝድርብዮ፣ ድሕሪኡ ኢሚድየትሊ ናይ ጻዕዳ ዝፋን ፍርዲ፣ ኣብ ባሕሪ ዝሞተ፣ ኣብ ምድሪ ዝሞተ፣ ኣራዊት ዝበልዖ ኩሉ ህዝቢ ተሲኡ ኣብ ዝፋን ፍርዲ ናይ ኣምላኽ ከም ዝቐርብ፣ ኣብቲ ናይ ጻዕዳ ዝፋን ፍርዲ ክነግረና ከሎ ኣጣልን እተን ኣባጊዕ ብየማኑ፣ እተን ኣጣል ከ ኣብኡ የለናን ንሕና ማለት። እቶም ናይ ጎይታ የለውን፣ ኣብኡ ፍርዲ የለውን። ነቶም ናይ ጎይታ ዘበሉ ኩነኔ የብሎም። ኣብ ፍርዲ ኣትውን እዮም። ካብ ፍርዲ እንታይ እዮም? ነጻ እዮም። እቶም የማንን ጸጋምን ዝፍረዱ ግና ካልኦት ከም ዝኾኑ እቲ ቃል ኣምላኽ ይነግረና። ነቶም ብየማን ዝነበሩ ጠምየ ኣብሊዕኩምኒ፣ ዓሪቐ ከዲንኩምኒ ይብሎም። ነቲኦም ከዓ ከምኡ ይብሎም እሞ እቶም ጻድቃን ምስታ ማሕበሩ ኮይኖም ናብቲ መንግስቲ ክርስቶስ ክኣትዉ ከለዉ፣ እቲኦም ከዓ ምስ ሰይጣን ንዘለኣለም ኣብ ሲኦል ከም ዝኸዱ ይነግረና። መላእኽትን እቶም ርኹሳት መላእኽትን እቶም ሓጥኣንን ኩሎም ሓዊ ኣብ ዘይጠፍእ፣ ሓሰኹ ኣብ ዘይመውት፣ ኣብ ናይ መወዳእታ ኣብ ሲኦል ከም ዝድርበዩ እቲ ቃል ኣምላኽ ዝምህረና ሓቂ ዶክትሪን እዩ። ስለዚ ንሕና ምስቶም ዝኣምኑን ምስቶም ዝድሕኑን ከም ዝኾንና እዚ ክንፈልጥ ይግባኣና። እዚ ክመሃር ቤተ ክርስቲያን ክትምህሮ ዘለዋ ሓቂ እዩ። ብዛዕባ ዳግም ምጽኣት ጎይታ፣ ብዛዕባ ትንሳኤ ቅዱሳን፣ ብዛዕባ ምቑላብ ማሕበር፣ ብዛዕባ ትንሳኤ ሓጥኣን ንናይ ዘለኣለም ፍርዲ፣ መንግስተ ሰማይ፣ ሲኦል፣ ገሃነም እሳት፣ እዚ ኩሉ ዶክትሪን ሓቂ ድማ ኣብ ትሕዝቶ ስብከት ወይ መምሃራን ኣብ ትምህርቲ ክካተት ይግብኦ እዩ። እዚ ዘይትሰብኽ እንድሕር ኮይና ቤተ ክርስቲያን፣ እዚ ዘይትምህር፣ ኩሉ ንምህሮን ንዛረቦን ንምስክሮን እዚ ዘካተተ እንድሕር ዘይኮይኑ ይጎድል ከም ዘሎ ከነስተውዕል፣ እቲ ሓቂ ሙሉእ ጌርና ንነግሮ ከም ዘየለና ከነስተውዕል ይግብኣና እዩ። ኣምላኽ ይመስገን። ኣሜን ዶ ክሰምዕ? ኣምላኽ ይመስገን። ወዲአ ሎም መዓልቲ ዝኸውን ትምህርቲ ናብዚ ክኣኽለና እዩ። ኣብቲ ስብከት ናይ ጴጥሮስ ኣብቲ ዲቴይል ኣብ ዝመጽእ ዘሎ ሰሙን ክንኣቱ ኢና። ሕቶ እንተሊኩም ክትሓቱ ትኽእሉ ኢኹም። ብዙሕ ነገራት ተንኪፍና ኣለና። ሆምወርክ ግን ኣይትረስዑ። ሰይጣን ኣበይ ኣሎ? ያ ሆምወርክኩም እያ። ሰይጣን ኣበይ ኣሎ?